ፌስቲቫል ኤርትራውያን ተቐማጦ ኢጣልያ ካብ 5 ክሳብ 7 ሓምለ ብልዑል ሱታፌ ዜጋታት ኣብ ከተማ ሚላኖ ተኻይዱ ኣሎ። ብመገዲ መርበብ ሓበሬታ ሻባይት ንዝበጽሐና ሓበሬታ ፍረወይኒ ፍጹም ብከምዚ ዝስዕብ ኣወሃሂዳቶ ኣላ። ፌስቲቫል ኤርትራውያን ተቐማጦ ኢጣልያ ካብ 5 ክሳብ 7 ሓምለ ብውዕዉዕ ሃገራዊ መንፈስ ኣብ ከተማ ሚላኖ ተኻይዱ። ነቲ ኣምባሳደር ሃገረ ኤርትራ ኣብ ኢጣልያ ኣቶ ዘመደ ተኽለ፣ ኣካየድቲ ሃገራውያን ማሕበራት፣ ብኣሽሓት ዝቑጸሩ ካብ ዝተፈላለያ ከተማታት ኢጣልያ ዝመጹ ዜጋታትን ኣዕሩኽ ኤርትራን ኣብ ዝተረኽብሉ ፌስቲቫል፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት ብወግዒ ድሕሪ ምኽፋቱ፣ ተሳተፍቲ ብስነ ጥበባዊ ስሌማን ዓብደላ ዝተዳለወ ምርኢት ቅብኣ፣ ከምኡውን ብኮሚቴ ሚድያ ኢጣልያ ዝተዳለወ ንታሪኽ ሰውራን ንተራን ተወፋይነትን ሓፋሽ ውድባት ኣብ እዋን ቃልስን ዝገልጽ ስእላዊ ኤግዚቢሽን ተዓዚቦም። ኣቶ ሓጎስ ገብረሂወት ብቐዳም 6 ሓምለ ንመስርሕ ህንጸት ሃገርን ብድሆታቱን፣ መደባት ልምዓትን ኣብ ባይታ ዝምዝገብ ዘሎ ውጽኢትን፣ ከምኡውን ንተጻብኦታትን ሓያል መኸተ ኣብ ውሽጥን ወጻእን ዝነብር ህዝቢ ኤርትራን ኣመልኪቱ ንተሳተፍቲ ኣብ ዘካየዶ ሰፊሕ ሰሚናር፣ ብቐጻሊ ጻዕሪ ህዝባን ሓይልታት ምክልኻላን ትህነጽ ዘላ ኤርትራ፣ ማሕበራዊ ፍትሒ ዝነግሰላ ንኽትከውን ዘይሕለል ጻዕሪ ይካየድ ከም ዘሎ ጠቒሱ፣ እዚ ገስጋስ እዚ ሳላ ንቕሓት ህዝብና ብዝኾነ ውዲታትን ተጻባእትን ከም ዘይሕንኮል ኣረጋጊጹ። ግቡእ ወፍሪ ብምክያድ ንዝበልጸገን ዝመቸአን መጻኢ ምስራሕ፣ ናይ ኤርትራን ኣብ መስርሕ ህንጸት ሃገር ናይ ዝተዓወቱን ተመክሮ ዘረጋገጹ ሓቀኛ ምዕባለ እዩ ዝበለ ኣቶ ሓጎስ፣ ዘተኣማምንን ቀጻልነት ዘለዎን ቁጠባዊ ምዕባለ ንምምጻእ፣ ኣብ ምርግጋጽ ውሕስነት መግቢ፣ ምውዳድ ማሕበራዊ ኣገልግሎታት፣ መንበሪ ኣባይቲ፣ ከምኡውን ኣብ ዕደና ንዝካየድ ዘሎ ንጥፈታት ዝርዝራዊ ሓበሬታ ሂቡ። ንህዝብን መንግስትን ኤርትራ ብፖለቲካዊ፣ ዲፕሎማስያውን ቁጠባውን ሽርሕታት ንምድኻም ዝተኻየደ ተጻብኦታት ከም ዝፈሸለ ብምብራህ ድማ፣ ኣብ ዞባ ቀርኒ ኣፍሪቃ ሓቀኛን ዘላቕን ሰላም ክሰፍን ዝድለ እንተ ደኣ ኮይኑ፣ ብሕጋዊ መንገዲ ዝተወደአ ጉዳይ ዶብ ኤርትራን ኢትዮጵያን ኣብ ባይታ ምትግባር መሰረታዊ ምዃኑ ብምግላጽ፣ ካብ ህዝቢ ንዝቐረበሉ ሕቶታት መሊሱ። ተሳተፍቲ ብግደኦም ንዝተዋህቦም ሰፊሕ መግለጺ ድሕሪ ምምስጋን፣ ሓድነቶምን ጥምረቶምን ኣትሪሮም ኣብ ጎኒ ህዝቦምን መንግስቶምን ኮይኖም መኸተኦም ከም ዘሐይሉ ኣረጋጊጾም። ኣብ መዛዘሚ ናይቲ ፌስቲቫል፣ ኣብ ውዳበ ናይቲ ፌስቲቫል ዕዙዝ ተራ ንዝተጻወቱ፣ ምርኢት ቅብኣን ስእላዊ ኤግዚቢሽንን ንዝቐረቡ፣ ከምኡውን ኣብ ውድድራት ስነ ጽሑፍን ሓፈሻዊ ፍልጠትን ስፖርትን ንዝተዓወቱ፣ ብጋንታታትን ብውልቅን ሽልማትን ምስክር ወረቐትን ካብ ኣቶ ሓጎስ ገብረሂወትን ኣምባሳደር ዘመደ ተኽለን ተቐቢሎም። እቲ ንሰለስተ መዓልታት ብድምቀት ዝተኻየደ ፌስቲቫል ኤርትራውያን ተቐማጦ ኢጣልያ፣ ካብ ኤርትራ ብዝኸደት ጉጅለ ባህሊ ዋልታ ደሚቑ ነይሩ። ዝኸበርኩም ተኸታተልቲ፣ ንሓፈሻዊ ትሕዝቶን ኩነታትን ፌስቲቫል ኤርትራውያን ተቐማጦ ኢጣልያ ኣመልኪቱ ተወሳኺ ሓበሬታ ንኽህበና ንጠቕላሊ ቆንስል ሃገረ ኤርትራ ኣብ ሚላኖ ኣቶ ርእሶም ገብረገርግሽ ብቴሌፎን ክንውከሶ ኢና። ከመይ ኣምሲኻ ኣቶ ርእሶም? መርሓባ፣ ከመይ ተምሲ? እቲ ፌስቲቫል ካብ ኣወዳድብኡ ክሳብ ትግባረ ንዝነበረ መስርሕን ተሳታፍነትን ብሕጽር ዝበለ እንተትገልጸልና። ገረም፣ ናይ ሎሚ ዓመት ፌስቲቫል 2013 ደረጃ ኢጣልያ ኣብ ከተማ ሚላኖ እዩ ተኻይዱ፣ ከም ዝተኸታተልናዮ፣ ከም ዝረኣኹሞ። ስለዚ ካብ መጀመርያ ቅድሚ ሰለስተ ወርሒ ኣትሒዙ ብደረጃ ኢጣልያ ዝተወደበ ናይ ማሕበረኮም ማሕበራት ኣለና። ሃገራውያን ማሕበራት፣ ሃማደኤ፣ ህግደፍ፣ መንእሰያት ያንጊ፣ ምንቅስቃስ ንህዝባዊ ግንባር ንዲሞክራስን ፍትሕን፣ ህጻናት ተረከብቲ ሕድሪ። ስለዚ እዚ ኣወዳድባ እዚ ካብ ቅድሚ ሰለስተ ወርሒ ኣትሒዙ ሸሞንተ ዓበይቲ ኮሚተታት ተወዲቡ ነዚ ፌስቲቫል ዘዕውት ንምግባሩ ለይትን ምስ መዓልትን ህዝቢ ተወፍዩ ብኹሉ እንትንኡ ማለት እዩ ጻዕርታት ኣካይዱ ውዳበኡ ኣሐይሉ ነዚ ፌስቲቫል እዚ ከካይድ መዲቡ። እቲ መደብ ድማ ዓርቢ ዕለት 5 ክሳብ ተኸፊቱ ዕለት 7 ሰንበት ድማ ብዓወትን ብዕዉዕ ሃገራዊ መንፈስን ተዛዚሙ። ተሳተፍቲ ካበይ ካበይ ዝመጹ እዮም ነይሮም? እቲ ዝቐረበ መደባት ከ በብከተምኡ ድዩ ነይሩ ወይስ ከመይ ኣገባብ እዩ ነይሩ? በብወዳቤ እዩ ነይሩ? ገረም፣ ተሳተፍቲ ብደረጃ ኢጣልያ ዝተኻየደ ውዳበ ናይ ፌስቲቫልና ስለ ዝኾነ፣ ካብ ደቡብ ኢጣልያ ብኣጠቓላሊ ብኢጣልያ ደረጃ ሰሜንን ደቡብን ኢልና ክንሪኦ ከለና፣ ካብቲ ዝረሓቐ ከባቢ ካብ በዓል ባሪ ጀሚርካ 8 ሰዓት፣ 6 ሰዓት ተጓዒዞም ዝመጹ ዜጋታት፣ ከምኡ እውን ብሰሜን ደረጃ ክትሪኦ ከለኻ ካብ 18፣ 15 ከተማታት ናይ ማሕበረ ኮማትና ተወዲብሉ ዝንቀሳቐሰሉ ዘሎ ንጥፈታት ዝተሳተፈሉ ባይታ ስለ ዝነበረ፣ እዚ ውዳበ እዚ ንኹሉ ኢጣልያ፣ ኣብ ኢጣልያ ዝርከብ ማሕበረ ኮማት ናይ ኤርትራውያን ዝወደበ እዩ ነይሩ። እቲ መደባትና ድማ ብሕፅር ዝበለ ኣገባብ ሓደ፣ ስፖርታዊ ውድድራት ካብ ነፍሲ ወከፍ ማሕበረ ኮማት ዝተወደበ ናይ ሽዱሽተ ከተማታት ወከልቲ፣ ከምኡውን ንህፃናት ዝዓለመ ንጥፈታትን ምንቅስቃሳትን፣ ኣዴታት ሓርበኛታት ኢጣልያ ዝወደብኦ ናይ ፅምብልን ካልእ መደባትን፣ ስእላዊ ኤግዚቢሽን፣ ከምኡ እውን ብኢጣልያ ደረጃ ዝተወደበ ናይ ሜድያን ዲፕሎማሲን ኮሚቴ ዝተዳለወ ስእላዊ መደባትን፣ ከምኡ እውን ብጉጅለ ዋልታ ዝተኣሳሰረ ዝመፀት ካብ ውሽጢ ሃገር ዝመፀት ህብብትን ድምፃውያንን ሙዚቀኛታትን ዝሓቆፈት ድማ ባህላዊ ትልሂትን ፀወታን ዘጠቓለለ እዩ ነይሩ። ሰፋሕቲ መደባት እዩ ነይሩ ማለት እዩ። ስነ ፍልጠትን ሓፈሻዊ ፍልጠትን ከምኡ እውን ናይ ግጥምን ስነ ፅሑፍን ውድድራት ከም መደብ ኣብዚ ፌስቲቫል እዚ ተታሒዙ ዝተተግበረ መደባት ነይሩና። ፅቡቅ ኣቶ ርእሶም፣ ብመንፅር እቲ ዕላምኡ ትሕዝትኡን እንተ ደኣ ርኢናዮ ናይ ሎሚ ዓመት ፌስቲቫል መልእኽቱ ኣብ ምትሕልላፍ ከመይ ይግምገም? ምናልባት ካብ ነጋድያን ይኹን ተኻፈልቲ ዝነበሩ ፈተውቲ ኤርትራ ዝረኸብኩሞ መልሲ ዕንጋል እንተሎ? ግርም፣ ጳውሎስ፣ ምናልባት እዚ ፌስቲቫል እዚ፣ ብዙሕ ፌስቲቫላት ኣካይድና ኢና። ናይ ሎሚ ዓመት ፌስቲቫል ናይ 2013 ግን ፍሉይ ይገብሮ፣ ፍሉይነት ነይርዎ። ምናልባት ኣብ ዝሓለፈ ወርሒ 5 ፅምብል ናፅነትና ዕለት፣ ናይ መበል 22 ዓመት ናፅነትና ኣብ ውሽጥን ኣብ ወፃእን፣ ብሓያል ድምቀትን ውዕዉዕ ሃገራዊ መንፈስን ተኻይዱ። ድሕሪ እዚ እውን 20 ሰነ መዓልቲ ሰማእታት ኤርትራ ተመሳሳሊ መንገዲ ብሓያል መንፈስን ንስውኣትና ዝዝክርን ንልብና ዘረሳስርን በዓላት ተኻይዱ። መርኣያ ናይዚ ከም መቐፀልታ ድማ እዚ ፌስቲቫል እዚ ተኻይዱ። ምናልባት ኣብ ኢጣልያ ድዩ ኣብ ኩለን ኣብ ዲያስፖራ ዝነብሩ ዜጋታት ዝዝክርዎ ፌስቲቫል ናይ ሎሚ ዓመት እዚ ኣብ ኢጣልያ ብደረጃ ዝተኻየደ ፌስቲቫል ክሪኦ ከለኹ ፍሉይ ካብቲ ዝሓለፈ ዕዙዝን ድሙቕን ምንባር እየ ዝግምግሞ። ምኽንያቱ ህዝቢ ኤርትራ ጸላእቱን ገበርቲ ሓይልታትን ኣንጻሩ ንዘካይድዎ ዘለዉ ኩሉ ዘይዕርፍን ናይ ተጻብኦታትን ሸርሕታትን ብሓደ ወገን፣ ንኤርትራን ህዝባን ብቁጠባ ንምሕናቓ ኣዝዩ ዝተረረ፣ ክውንን ዘይክውንን ሕጋውን ምስምስ ኣቕሪቦም ብዝተፈላለየ መንገዲ ንኤርትራ ኣብ ትሕቲ ዘየድሊ ምስሊ ንምቕራብ ንዘካይድዎ ዘለዉ ፈተነታት እቲ ህዝቢ ኣዝዩ ዝነደረ፣ ኣዝዩ ድማ ዝተቆጥዐ ስለ ዝነበረ፣ እዚ ፌስቲቫል እዚ መርኣያ ናይቲ ሓያል መኸትኡ ኮይኑ፣ ካብቲ ቅድሚ ሕጂ ዝተኻየደ ፌስቲቫላት ዝያዳ ውዕዉዕን ሃገራዊ መንፈስን ዝሓዘሎ ኮይኑ፣ ንዝያዳ መኸተ ዝሕይል ዝድርዕ ኮይኑ፣ ከም ውፅኢት ድማ እዚ ፌስቲቫል እዚ ብዓወት ከም ዝተዛዘመ እየ ዝሕብር። ኣብ ኩሉ ሃገራዊ በዓላትና ልዑል ኣድህቦ ዝወሃቦ መንእሰያትን ህፃናትን ከም ዝኾኑ ኣየማትእን እዩ። በዚ መዳይ እዚ ኸ ናይ ሎሚ ዓመት ፌስቲቫልኩም ከመይ ይግምገም? ነዞም ተረከብቲ ሃገር ዝሃቦ ጠመተ ከመይ ይግለጽ? ካብቲ ዝገርመካ ጳውሎስ፣ እዚ ፌስቲቫል እዚ ብኣጠቓላሊ፣ ደረጃ ኢጣልያ ዝተኻየደ ፌስቲቫል እኳ ተኾነ፣ ካብቲ ፍሉይነቱን ዕዙዝነቱን ዝያዳ ዘተኩረሉ ጉዳይ፣ ዝያዳ ነዚ ተዋሳእቲ ኣብዘን ዝተቐፍልካ ኮሚቴታት ተወዲቦም ዝሰርሑ መንእሰያት፣ ህፃናት ተረከብቲ ሕድሪ፣ ኣባላት ያንግ CFDJ ዝኾኑ መንእሰያት ዝወደብዎን ዘንቀሳቐስዎን መሪሕ ተራ ድማ ዝተፃወቱን ጉዳይ ስለ ዝኾነ፣ እዚ ፌስቲቫል እዚ ዝያዳ ዕዙዝነቱ ደረጃ መንእሰያትን ህፃናት ተረከብቲ ሕድርን ዝተዋስአን ዝተተግበረን ስለ ዝኾነ፣ እዚ ፌስቲቫል እዚ ከምቶም ዝጠቐስክዎ ፍሉይነት ዝያዳ ዝዓዘዘ ምንባሩ ክሕብረካ እፈቱ። ኣቶ ርእሶም፣ እቲ ከምዚ ክትጠቕሶ ዝጸናሕካ ብዙሕ መደባት እንድዩ ነይሩ። ሓደ ካብኡ ሰሚናር ብላዕለዋይ ልኡኽ መንግስትን ግንባርን ካብ ዓበይቲ መደባት እቲ ፌስቲቫል እዩ ነይሩ። ኣብቶም ዝተዘተየሎም ኣርእስታት ኣብቲ ዜና ተዘርዚሩ ኣሎ። ዝቐረቡ ርእይቶታት ነይሮም ዶ? እንታይ ሓበሬታ ትህበና? ከመይ ነይሩ? ገርም፣ ከምቲ ዜና ተጠቒሱ ዘሎ ላዕለዋይ ልኡኽ መንግስቲ ኤርትራን ግንባርን ሓላፊ ቁጠባዊ ህዝባዊ ግንባርን ዲሞክራስን ፍትሕን ኣቶ ሓጎስ ገብረሂወት እዩ ነቲ ሰሚናር ኣካይድዎ። ምናልባት ኣብቲ ዜና ተጠቒሱ ከም ዘሎ ብሕጽር ዝበለ ኣብ ሰለስተ ነጥብታት ኣተኲሩ እዩ ነቲ ኣጀንዳ ሰሚናር ሂብሉ። ሓደ ምህናጽ ሃገርን ብድሆታቱን፣ ልምዓትን ውጽኢቱን፣ ተጻባእታትን ሓያል መኸተ ህዝቢ ኤርትራን ኣብ ውሽጥን ኣብ ወጻእን ኣተኲሩ እዩ ዝያዳ ነቲ ሰሚናር ሰፊሕን ቅርጡውን ብዝኾነ መንገዲ ክፉት ሰሚናር ኣካይዱ። ምናልባት ኣብዚ ጉዳይ እዚ ነቲ ህዝቢ ዘይነጸረሉ ሕቶታት ብርክት ዝበሉ ሕቶታት መሊስ፣ ቀሪቡ። ኣቶ ሓጎስ ድማ ንዝቐረበሉ ሕቶታት ኣዕጋቢ መልሲ ብምሃብ ንጹሩን ኣድላይን መልሲ ድማ ስለ ዝሃበ፣ እቲ ህዝቢ ንዝተዋህቦ ሓበሬታን ሰሚናራትን ንዘቕረቦም ሕቶታት ድማ ብንጹር ስለ ዝተመለሰሉ፣ ፍሽኽትኡን ጣቕዒቱን ኣብቲ ዝነበረ ህሞት ዝያዳ ነቲ ፈስቲቫል ዝያዳ ድምቀት ደሪዕዎ እዩ። ኣብ መወዳእታ ኣቶ ርእሶም፣ ተሳተፍቲ ኣገደስቲ ውሳነታት ከም ዘሕለፉ ኣብቲ ዝተላእከ ሓበሬታ ተጠቒሱ ኣሎ። ከመይ ዝበሉ ውሳኔታት እዮም? ተሳተፍቲ ፈስቲቫል ንዝተዋህቦም ሰፊሕ ሰሚናር ድሕሪ ምምጓስ፣ መኸተኦም ኣሐይሎም ኣንጻር ኩሉ ዓይነት ተጻብኦታት ሓድነቶም ኣትሪሮም ኣብ ጎኒ መንግስቶም ኮይኖም መኸተኦም ዳግም ክሕይሉ ምዃኖም ቃሎም ብምሕዳስ፣ ብሓደ ድምጺ ኢድን ኢድ ንኢድ ተተሓሒዞም፣ እዚ ዝስዕብ ብስም ፈስቲቫል ኢጣልያ ብደረጃ ኢጣልያ ውሳነታት ኣሕሊፎም እዮም። ካብቲ ዝሓለፈ ውሳነታት ሓደ፣ 2% ህዝቢ ንሃገሩ ዝኸፍሎ ዘሎ ዜግነታዊ ግቡእን ምስ ሃገሩ ንዘሎ ጥቡቕ ምትእስሳር ቃለቤት ብምዃኑ፣ ብምሉእ ሕልና ተረዲኡ፣ ብምሉእ ብመን ሕራይ ብነጻ ድሌቱ ብዘይ ዝኾነ ይኹን ጸቕጢ ወለንቱ ዝኸፍሎ ዘሎ ስለ ዝኾነ፣ ሕጂ እውን ግቡእና ምዃኑ ተረዲእና ምኽፋል ካብ 2% ክንቅጽሎ ምዃንና ነረጋግጽ። ካልኣይ ዘሕለፎ ውሳኔ፣ ሓደ ክንሱ መልክዑን ሕብሩን እናተቐያየረ ኣንጻር መንግስትናን ሃገርናን ዝካየድ ዘሎ ዘይፍትሓዊ እገዳን ናይ ሓሶት ጸለመን ሕጂ እውን ብስም ሰብኣዊ መሰላት ተጎልቢቡ ኣንጻር ሃገርናን መንግስትናን ዝህቀንን ዝስጋእን ዘሎ ውዲታት ኣትሪርና እናኾነና ደው ክንብል ምዃንና ንገልጽ። ሰለስተ፣ መንግስትን ህዝብን ሓደ ኣካል ስለ ዝኾኑ፣ ሎሚ እውን ከም ትማሊ ኣብ ጎኒ መንግስትናን ሓይልታት ምክልኻሉን ደው ኢልና ምህላውና ደጊምና ነረጋግጽ። ጸላእትን ተጻባእትን ዘካይድዎ ዘለዉ እከይ ተግባራት ኣትሪርና ብምኹናን፣ መኸተና ኩሎም ዓይነት ተጻብኦታት ከም ሃገርን ህዝብን ደው ኢልና ምህላውና ነረጋግጽ። ሓምሸይቲ ውሳኔ ድማ፣ መንግስቲ ሃገር ንምልማዕ ኣብ ኩሉ ልምዓታዊ መደባት ንዘካይዶ ዘሎ ሓያል ስርሓትን ብምምጓስ፣ ተሳተፍቲ ናይዚ ልምዓት እዚ ምዃኖም ነረጋግጽ ዝብል ውሳኔ እዮም የሕሊፎም። እዚ ውሳኔ ድማ ብምሉእ ድምጺ ናይቲ ኣብዚ ፈስቲቫል እዚ ካብ ምሉእ ኢጣልያ ዝተሳተፈ ህዝቢ ብጣቕዒትን ብጨብጨብታን ተቐቢሉ ከም ውሳኔ የሕሊፍዎ። የቐኔልና ጠቕላሊ ቆንስል ሃገር ኤርትራ ኣብ ሚላኖ ኣቶ ርእሶም ገብረገርግሽ። ብሩኽ ምሸት።